ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኪንኩም መደባት ጃ ትሩዝ ኢንተርቴይንመንት ትከታተሉ ዘለኹም ዝኸበርኩምን ዝኸበርኩም ሰማዕቲ፣ ንሎማዓንቲ ፍልይ ዝበለ መደብ ሒዘልኩም መፂአ ኣለኹ። እዛ መደብ ብዘይ ዶብ ኣገዳሲ ጉዳይ ኣልዒላ ኣብ ዝኾነ መዓልቲ ትቐርብ መደብ እያ። እዋናዊ ጽሑፍ ተሰሚያ ብዙሕ ኣርእስታት ሒዛ ንሸውዓተ ክፋላት ዝቐረበት መደብ ኮይና፣ ንሎሚ ድማ ሓደ ኣገዳሲ ጉዳይ ዝበለቶ መሪጻ ምሳኹም ክተማስያ። ሰላምን ጥዕናን ዝዓሰሎ ህይወት ይፍጠረልና እንዳበልኩ ብቐጥታ ናብቲ ዘዳለኹ ጽሑፍ ከብለኩም። ምስትውዓል ዝደሊ ተሪር ግዜ። ጸሓፍን ተራኽን ያዕቆብ ዳዊት። መበገሲ ሓሳብ ኣቦና ተኽሎም መሓሪ ካብ ሽወደን። ሰላም ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መደበይ። እዛ ንሎም መሪፅያ ዘለኹ ኣርእስቲ ንኹሉ ሰብ ነብሱ ትፍትሽ ኮይና ስለ ዝረኸብኩ እየ ናብ እዝኒ ሰማዕቲ ከብጽሓ ተገዲደ። እዚ ጽሑፍ ካብ ኩሉ ዓይነት ኣሉታዊ ኣጠማምታ ነፃ ኮይኑ ባዕልና ንባዕልና ንነብስና ዘላዝበና ጽሑፍ እዩ። ምስትውዓል ዝደሊ ግዜ። እወ፣ ቋሕ ኢልካ ትጥምቶ እዋን። ከመይ ጌርና ኢና ዓይንና ንኸፍት? ከመይ ጌርና ኢና ኸ ዝተኸፍተ እንትና ጽቡቕ ክሪኣ ንሕግዘን? ንሰምዕ ዶ ኣለና? ትሰምዑ ዶ ኣለኹም? ምስማዕ ጥራይ ኣይትኹኑ። ነዛ ጽሕፍቲ እንዳሰማዕኹም ዓይንኹም እስከ ዓምትዎ፣ ርእስኹም ምልስ ኣብልዎ። ናበይ? ናብ ውሽጥኹም። ነጻ እስከ ኩኑ። ሕማቕ ምሕሳብ ግደፍዎ። እዚ ጽሑፍ ንሕማቕ ኣይተጻሕፈን። ኣበይ ኣለና እስከ ነብስና ንድለያ? ረኺብናያ ዶ? እወ ይመልስና። ዘይረኸብናያ ድማ ንህሉ። ገሌና ኣብ ጸጋም መንገዲ ሸይጣን ኣለና። ጽቡቕ ሓውና ኣይንደልን፣ ንጽጉም ግልጽ ኣይንብልን። ሓሸውየ መስተ፣ ባራት፣ ዕብዳን፣ ምንዝርና፣ ስርቂ፣ ሓሸውየን ክፋእን ተንኮልን ነበረያ ነበረ፣ ተባህለን ተገብረን በለት ገበረት፣ ዕቤት መሳርሕትና ንዕንቅፍ፣ ብኽፍኣት ብሓሶት ንምሕል ወዘተ። ኣብዚ ናይ ጸጋም መንገዲ ዘለና ኣይተሰኣናን። ገሌና ድማ ኣንጊህና ተሲእና ገጽና ተሓጺብና ብቕኑዕ ልብና ስራሕና ንወፍር። ስራሕ ውዒልና ዝረኸብናየን ኣታዊ ተመስገን ኢልና ምስ ደቅናን በዓልቲ ቤትናን ማሚቑና ንነብር። ካብ ዝረኸብናየን ንዘይረኸቡ ንህብ፣ ነተባብዕን ዝተሸገሩ ሎሚ ዝጸልመተቶም ዓለም ጽባሕ ከም ትበርሃሎም ፈሊጥና ንዓና እውን ዓለም ከም ትጠልመና ተረዲእና ሞራል ኣብ ምሃብ ንርከብ። ገሌና ድማ ሰሪሕና ጽዒርና ኩሉ ምዃን ኣቢና ኣብ ድኽነት ንሳቐ ኣለና። ገሌና ስንክልና ኣእምሮን ኣካልን ገጢምና ፍቐድኡ ኮለል ንብል ኣለና። ገሌና ኸ ልዕሊ ዓቐን ብገንዘብ ኣዕለቕሊቕና ሰብና ረሲዕና ብፍትወት ስጋ ተሳዒርና ካብ ኣምላኽና ርሒቕና ፍቐድኡ ንዕንድር፣ ለይቲ ድማ ዓራትና ከም እሾኽ ትወግኣና ትሓድር። ኩልና ኣለና ዶ? ነብስና ረኺብናያ ዶ? ኣበይ ጸኒሓትና? ነናትና መልሲ ኣለና። ግዜ ይዛረበና ኣሎ። ዓይንኹም ቋሕ ኣብልዎ ይብለና ኣሎ። ተዓሚትና ንኸይድ ኣለና። ቅድሜና ድማ እንታይ ዓይነት ጉድጓድ ክጸንሓና ክንፈልጦ ኢና። ዓይንና ከፊትና ብጌጋ መንገዲ ንኸይድ እውን ኣይተሰኣናን። እቶም ዓይንና ዝተኸፍተ እውን የዕንትና ናብ ሕማቕ ከይመርሓና ንእለየን። ኣቱም ቁኑዕ መንገዲ ሒዝና ንዓለም ብዘገምታ ንዝንብያ ዘለና ድማ ዋጋና ኣብ ቅድሜና እዩ ዘሎ። ልጓምና ግን ኣትሪርና ንሓዞ። ኣስተውዕል፣ ቀዳምነት ዓብዪ ጥበብ ፍርሃት እግዚኣብሔር እዩ። ኩሉ ናይ ምንባር ሜላ ድማ ኣብኡ እዩ ዝጥመር። ናብ ኣርእስተይ ክምለስ። ቅድሚ 3 ወርሒ ኣቢሉ ይኸውን ኢና ምስ ኣቦይ ተኽሎም ተራኺብና። ኣቦይ ተኽሎም ኣጋጣሚ ነዛ መደብ ከም ዝሰምዕዋ ብዓቕሞም እውን ዝብልዎ ነገር ከም ዘለዎም የምዕሊሎምኒ። እዚ ዓብዪ ሓሳብ እውን ሂቦምኒ። ወደይ፣ እዚ ኩሉ ትሪኦ ዘለኻ ገልጠምጠም ገልበጥበጥ መዕረፊ ኣለዎ። ክወግሕ እዩ። ወይለኦም ደኣ እምበር ኣጎላጉል ዝተርፉ ኢሎምኒ። እንታይ ማለቶም ምዃኑ ደጋጊመ እየ ሓቲተዮም። ስምዕዎ እስከ ዝቓሎም፣ ጸባ ይሕለብ እሞ ይሕቆን። ልኻይ ድማ የውጽእ። እንደገና እቲ ልኻይ ፈሊሑ ጠስሚ ይኸውን። ጠስሚ ድማ ፍሉይ መቐረት ኣለዎ። እዚ ግዜ እዚ ድማ ነቶም መንእሰያትን ዓበይትን ሓቑኖም ኣሎ። ተሓቒኑ ኣብ ደረጃ ጠስሚ ዝበጽሐ ዋጋ ኣለዎ። እቲ ዝተረፈ ዝተጓሕፈ ድማ ሰፈር ክስእን እዩ። ናብቲ ደረጃ ጠስሚ ዘብጽሓና መንገዲ ግን ክልተ እየን። ሓንቲ ዝዓበየት መንገዲ ኣምላኽ እያ። እታ ካልኣይቲ ድማ መንገዲ ኣምላኽ ምፍላጥ እያ። ቃል ኣቦና ተኽሎም እዚኤን እየን። ንጽርቲ እያ። ነዚኣ ዘይርዳእ ሰብ ኣሎ ኢለ ኣይግምትን። ንሕና መንእሰያት ብፍላይ ኣብ ዕንክሊል ዘለና ስደትና ከይኣኽለና ከም ቫይረስ ኣብ ሓንጎልና ዝሰፈረ ድንቁርናና ይጻወተልና ኣሎ። ጸላኢና እኮ ድንቁርናና እዩ። እወ ኣተሓሳስባና እንተማዕቢሉ እዩ እኮ ሕብረተሰብና ዝቐስን። ገምጠልጠል እምበር በዚሑ። ኤርትራዊ መመሰሊ ጽቡቕ ዝነበረ ክጽረፍ ጀሚሩ። ዝረገጽካያ ዓዲ ኤርትራዊ ተሳእናን። ኣብ ክንዲ ተሓቋቂፉ ስደቱ ትስዕር ግን ባዕሉ ንባዕሉ ሽግር እንዳፈጠረ ክባላዕ ጀሚሩ። ክሲ ደኣ ጥዑም እንድዩ። ኣብ ዓዲ ዘሎ ምሕደራ ክትከስስ ድዩ ዝጥዕመካ? ዋላስ ነታ ንስኻ ትውንና ነብስኻ ክተመሓድራን ክትቀጽዓን? ንስኻ ኣብታ ዘለኻያ ዓዲ መጀመርታ ፍትሓዊ ደለኻ? ሽጉር ሓውኻ ዳህዩ ትፈልጥ ዶ? ብዛዕባ ስድራኻን ዓድኻን ትሓስብ ዶ? ብዓቢኡኸ ብዛዕባ መጻኢኻ፣ ብዛዕባ እታ ንስኻ ትድቅሰላ ዓራትን መቓብርን ትሓስብ ኣለኻ ዶ? ርግጸኛ እየ መልሲ የብልካን። ክትምልሶ እኮ ክትህነጽ ነይርካ። ዘይተሃነጽካ ወግሐ ጸብሐ ኢኻ እኮ ደረጃኻ ዘንቆልቁል ዘሎ። ኣቶ ተኽሎም ነዚ ኩሉ ክብሉ ንኸለዉ ካብ ኣዕንቶም ንብዓት ጸረር ኣቢሎም ርእሶም ነቕነቕ ኣቢሎምለይ። ንድሕሪት ግዲ ተመሊሶም ገለ ደቓይቕ ጠፊኦምኒ። ወደይ ትሰምዓኒ ኣለኻ ዶ? ኤርትራ ሃገርና ሕጂ ዘላቶ ኣይኮነን ዘተሓሳስበኒ ዘሎ። እዚ ኩሉ ስደት ዘሎ መንእሰይ ኮይንዎ ዘሎ ኣተሓሳስባ ኣብ ግምት ከእትዎ ከለኹ እዩ ዝጭነቕ። ተመሊሱ ኣብ ዓዱ ባህሉን ልምዱን ምስ ስድርኡ ማሚቑ ከምቲ ዝውንኖ ጥዑም ምንባር ክፈጥር ዶ ይኸውን ይብል። እወ ሓቆም እዮም መስለኒ። ፍትሽ ተቢልና ዋላ እኮ መንገዶም ኣጽዮም ናብ ጽባሕ ዝጓዓዙ ሰባት ተለዉ ክንደይ ግን ህይወቶም ኮለል ይብል ኣሎ። ዝገደደ ድማ ነበረ ተባሂሉ ዝነበረ ናይ ዓሌትን ኣውራጃን ፍልልያት ኣብዚ ወለዶ ክቕልቀል ጀሚሩ ኣሎ። ዓለም ብምዕባለ ናብ ቁሸት ተቐይራትሉ ኣብ ዘላ ግዜ ኣውራጃን ዓሌትን እንዳበልካ ኣህዛብ ክትፈላሊ ምሕሳብሲ እንታይ ኮን እቲ ዕላማ? መን እዮም ከ? እንታይ እዩ ደረጃኦም? ንኹሉ ህዝቢ ዘይምለስ ስንክሳር ሕቶ እዩ። ኣቱም ሰባት እዚ ከቢድ ጸገም እዩ። ህዝቢ ፈላሊና ፍታሕ ዘይኮንና ክነምጽእሲ ኣብ ኩሉ ዓለም ተሓዋዊሱን ተዋሲቡን ዘሎ ወለዶታት ሓደ ኮይኑ ከብቅዕ ሓደ ሓንጎል መንእሰይ ኣባላሺና ንሕድሕድና ከይንባላዕ እቲ ስክፍታ። ኣቶ ተኽሎም ቃላቶም ኣትሪሮም እዚ ክብሉ ከለዉ ተሰሚዕዎም እዩ። ንኹልና እኮ እቲ ዝመጸና ይርድኣና ኣሎ። እቶም ዘዘናግዑ እንዳመሰሉ ሓንጎል መንእሰይ ዝብርዙ ዘለዉ ሕልና ኣልቦ ሰባት ግን እስከ ለባማት ተረኺብና ዓገብ ንበሎም። ተዘይኮይኑ ድማ ንጹር ዕላምኦም ንፍለጦም። እቲ ቀንዲ መልእኽቲ እዚ እዩ። ኣብ ተቃወምትን ደገፍትን እንዳተባህለ ግኑን ናይዚ ግዜ ዘረባ ድማ ኣቶ ተኽሎም ናቶም ርእይቶ ኣለዎም። ከምቲ ዝነገሩኒ ናብ ህዝቢ ከብጽሖ እየ። ኣብዚ እዋን ክሳብ እቲ ዝኸፍአ ሓውን ሓፍትን ሰበይትን ሰብኣይን ኮታስ ዓጽመ ስጋ በዚ ሕማም እዚ ይፈላለዩ ኣለዉ። መልእኽቲ ኣቦይ ተኽሎም ናብ ደገፍትን ተቃወምትን ከምኡ እውን ናብ ስነ ጥበባውያን ሃገርና። ቀዳማይ፣ ደገፍቲ። ኩልኹም ኣብ ኩሉ ዓለም ዘለኹም ደገፍቲ፣ ይርድኣኒ እዩ ቀንዲ ስነ ሓሳብኩም ፍትወት ሃገር ምዃኑ። ሃገርና መፍቶ ጓኖት ከይትኸውን እንዳበልኩም ኢኹም ትጓዓዙ። ጌጋ እሞ ዘይብልኩም ጽቡቕ እንዲኹም ዘለኹም። ብዘይ ሃገር ክብረት ከም ዘየለ ዘይርድኦ ሰብ ክህሉ ኢልኩም ትሓስቡ? የለን። እንተሎ ኸኣ ዳርጋ ዘየለ። ንሕሰቦ፣ ሃገር ጽላል ኩሉ ነገር እዩ። ግን ቁሩብ ስምዒት ሕውስ ስለ ተብሉ ጌጋታት ይበዝሕ፣ ምርድዳእ ይውሕድ። ብፍላይ እቶም ኣብ ላይፍ ኣብ ኩሉ ሜድያታት እንዳወጽኹም ትዛረቡ፣ መልስሉ። መጀመርታ ፍልጠትኩም ኣዕብዩ፣ ለባማት ኩኑ፣ መላሲ ዝኾነ ዘረባ ተዛረቡ። ቅድሚ ሓሳባትኩም ናብ ህዝቢ ምብጻሕኹም ክልተ ሰለስተ ግዜ ንሓሳብኩም ሕሰብሉ። ጌጋ ተሎ ኣርሙ፣ ጽቡቕ እንተሎ ኣረድኡ። ካብዚ ሓሊፍኩም ስቕ ከኣ ከኣሉ። እዚ ዓብዪ ጉዳይ ንለባማት ባይቶ ንግደፈሎም። ዓቕምኹም ፍለጡ፣ ተምሃሩ፣ ታሪኽ ኣንብቡ። ተባህለ ኣይተብዝሑ። ብተባህለ ለውጢ የለን። ሓሳባትካ ምጽፋፍ፣ ሓሳባት ሰብ ምስማዕ፣ ፍልልያትካ ምጽዓር፣ ጌጋታትካ ምትእርራም፣ እዚ ኩሉ እዩ ኣብ ባይቶ ለባማት ዘብቅዓካ። ዞም ደቀይ፣ ክምለሰኩም፣ ኩልኹም ኣብ ኩሉ ዓለም ዘለኹም ተቃወምቲ። ተቃውሞ ማለት ቀደም ኣትሒዙ ካብ ኣቦታትና ብእንዳ እንዳተመርሐ እንከሎ ዝነበረ እዩ። ምቅዋም ክንብል ከለና ንሓደ ጌጋ መንገዲ ቅኑዕ ክኸውን መታን ጌጋታት ምእራም፣ እሂም እሂም ምብህሃል ማለት እዩ። ዕድመ ብልዕ ስለ ዘበልኩ፣ ብዙሕ እውን ስለ ዝተመኮርኩ ሓሳባተይ የካፍለኩም ኣለኹ። ከምቲ ኣቐዲመ ዝበልክዎ፣ ስምዒት ኣውጺና ልዝብ ንፍቶ። እቶም ጌጋታት ኣሎ ንብል ብጥርኑፍን ብሱል ሓሳባትን ንግለጾ። ይርድኣና እንተሎ፣ እቶም ተፈሊናዮም ዘለና እኮ ኣሕዋትና እዮም። ኩሉ ሰብ ናይ ኣተሓሳስብኡ ንጉስ እንድዩ። ንስኹም ጽቡቕ ኣለና ትብሉ እንተ ደኣ ሃሊኹም፣ እሱ እውን ጽቡቕ ከም ዘሎ ፍለጥሉ። ንሰብ ኣተሓሳስብኡ እንተኽቢርካሉ፣ ንሱ እውን የኽብረልካ እዩ። ምቅርራብ ድማ ምውሕሓጥ እዩ ዘምጽእ። ከምዚ ኢልካ እንድሕር ተጠሚርካ ኸኣ፣ ዝጋገ ቦታ ኣይረክብን እዩ። ናይ ጣውላን ውልቃዊ ባእስን ይፈላለ እዩ። ኣብ ጣውላ ተባኢስኩም ብሓንሳብ እንዶ ተደረሩ። ሃገር እንዳበልኩም ኣብ ውልቃዊ ህይወትኩም ኣቲኹም ትጻረፉ፣ ንሰብ መንነትኩም ተላልዩ። እዚ ደኣ እሞ ዘይመድለየኩም። እቲ ናቱ ይዛረብ፣ ንስኻ ጽን ኢልካ ስምዓዮ። ንብሱል ሓሳባቱ ብብሱል ሓሳባትካ በድሃዮ። ሽዑ ሰብ እዝንን ዓይንን ኣለዎ፣ ባዕሉ ክመዝን እዩ። ንኹልና ናብ ሓደ ጽቡቕ ነገር ዘምጻና ኸኣ ምርድዳእና እዩ። ምርድዳእ እኮ መርኣያ ብልሕን ዓወትን እዩ። መንገደይ ጽሩይ እዩ ትብል እንተኾንካ፣ ጽሬቱ ኣርኢ። ብስምዒት ግን ተባህለን ነበረን ጓል መንገዲ ገዲፍካ ተጓዓዝ። ኩልና ብሓባር እስከ ንስማዕ። ከምዚ ኣቦታትና ዝብልዎ፣ ኩልና ለባማት ንኸውን ኣለና። ኩሉ ለባም ህዝቢ ዘለዎ ዓዲ ድማ ኣይጸፍፍን እዩ። መዓድን ተመዓድን ኣዛዝን ተኣዛዝን ዘይብሉ ርግኣት የብሉን። ኩልና ለባማት ንኸውን ኣለና። ኸኣ ንበል። ዘረባ ዓበይትን ምሁራትን ንስማዕ። ኮመንት ገይሮም ክላገጹ ኣንታ ጅግና እንተበሉኻ ኣይትስከር። ከባቢኻ ፈትሽ። ሞያና ንፍለጥ። ኣብ ዘይስራሕና ኣብ ዘይንፈልጦ ባይታ ረኺብና ኢልና ኣፍና ዝሃበና ኣይንዛረብ። ንስንድ ኢና እኮ ዘለና። ሰነድ ንወለዶታት ዝሰጋገር እዩ። እታ ንብላ ካብ ኣፍና ትወጽእ ቃል ጥንቅቕ ኢልና ነውጽኣያ። ምኽንያቱ ውሽጥና እዩ ዝንበብ። ብምንታይ? ብቓላትና። ካብ ተዛረብቲ ኸኣ ሰማዕቲ ንኹን። ካብ ዝተሰማዓና ንጽሕፍን ንዛረብን፣ ዝተረድኣና ንበልን ንብጻሕን። ወደሓንኩም። ንኹልኹም ስነ ጥበባውያን ሃገርና ንእሽተይ ክብለኩምሲ ትፈቕዱለይ ዶ ትኾኑ? ክንደየናይ እኮ ክንዲ ናትኩም ፍልጠት ከይህልወኒ። በታ ዓቕመይ ብዕድመይ ዕብይ ስለ ዝብለኩም ግን ማዕዳ ኣይትጸልእዎን ትኾኑ። ጥበብ ማለት እቲ ትገብሮ ኣብ ክንዲ ብሓይሊ ብቕልል ዝበለ ጌርካ ምውዳእ ማለት እዩ። እቲ ትብልዎ ብጥበብ ዶ ትብልዎ ኣለኹም ወይስ ብጥርዩ ኢኹም ናብ ህዝብኹም ድርብይ ተብልዎ ዘለኹም? ኣብዚ እዋን ብመንገዲ ዩትዩብ ካልእ መራኸቢ ብዙሓንን ብዙሕ ስነ ጥበባዊ ስራሓት ይቐርብ ኣሎ። ቁሩብ ግን ብስለት ዝጎደሎ ኮይኑ ይስምዓኒ። ኩሉ ሰብ ናብ ስክሪን ክመጽእ ድዩ ዝሕንጥጥ ዘሎስ ዋላ ንህዝቡ ዘንጸባርቕ ትሕዝቶ እዩ ዘለዎ? ነዚኣ መጀመርታ ንመልሳ። ተጋጊኻ ሕብረተሰብካ ኣይተጋጊ፣ ሕብረተሰብካ እውን ኣይትጽረፍ። ግን ከኣ ኣርሞ። ቀለምካን ዜማኻን ንጽቡቕ፣ ንፍትሒ፣ ንሰላም ዝዓለመ ግበሮ። ሓሲኻ ደኣ ዕረቕ እምበር ሓሲኻ ኣይትባእስ። እንተኾነ ርሕቀት ሓሳባት ክልተ ህዝብኻ ኣቀራርቦ። ዝተበረዘ ኣተሓሳስባ መንእሰይ ኣመዓራርዮ። ኩሉ ሰብ ክብሩን ባህሉን ክናፍቕን ክፈቱን ግበሮ። ካብዚ ዝወጸ ግን ጸግዒ ናይ ሓደ ኮይንካ ሓዊ ኣይተሳውር። ጥበብ ማለት ኢለ ብጥበብ ምኻድ እዩ። ህዝቢ ድማ ነዚ ተረዲእና ሓሳባቶም ነራጉደሎም። ጽቡቕ ጥራይ ዘይኮነስ ካብ ጸርፊ ወጺና ስርሖም ናህይዘሎም። ንምዓዶም። ሕማቕ ከለዉ ጽቡቕ ኣይንበሎም፣ ጽቡቕ ከለዉ ድማ ሕማቕ ኣይንበሎም። ወደሓንኩም። ኣቦኹምን ሓውኹምን ተኽሎም መሓሪ ተቐማጢ ሽወደን እየ። ኩልና ኣብ ኩሉ ዓለም ዘለና ኣሕዋት ድማ ንደቅና በዛ መደብ ጌርና ንኣርሞም፣ ንርእስና ድማ ንተኣረም ክብለኩም ይደሊ። ላዕላይ ፈጣሪ ባዕሉ የማናይ ኢዱ ዘርጊሑ ኣብቲ ናቱ መንገዲ ይምለሰና፣ ስደትና የሕጽረልና። ዞም ደቀይ ብሩኽ ቅነ። ሓሳባት ኣበይ ተኽሎም ብዙሕን ሰፊሕን እዩ ነይሩ። ጽሙቕ ኣቢለ ግን ብኸምዚ መንገዲ ከቕርቦ ፈቲነ ኣለኹ። ተረዲእኹምኒ ክትኮኑ ድማ ተስፋ ይገብር። ዝኾነ ሰብ ነዚ ጽሑፍ ብልክዕ ተረዲኡ ሓሳቡ ከፍስስ እውን ይጽዋዕ ኣለኹ። ሓውኹም ያዕቆብ ዳዊት ካብ ዩጋንዳ። ካልኦት ኣቦታትና እውን ከምዚ ዓይነት ማዕዳ ንዝወለዶ ምስ ዝህልወኩም ናብዚ መደብ ደዊልኩም ሓሳባትኩም ክተካፍሉና ንጽውዕ። ብሩኽ ቅነ ንኹላትና።